ሰላም፣ ከመይ ትጸንሑ ክቡራት ተኸታተልቲ ቀዳሞት ሚድያ? ንሰዓት ዘዳለናልኩም ዜናታት ሒዝና ቀሪብና ኣለና፣ ክትከታተሉና ዕድመና እዩ። ብቀንዲ ነጥብታቶም ክንፍልም ኢና። ቅድሚኡ ግና ንቻነልና ላይክ፣ ሰብስክራይብን ሼር እናገበርኩም ክተበረታትዑና ንላቦ። ኣብ ናይ ሎማዓንቲ ሓበሬታና ድማ ኣብ ጽባሕ ምፍራም ትግባረ ስምምዕ ሰላም ናይሮቢ ጸላእቲ ሓይልታት ሰራዊት ኣብይ ኣሕመድን ኤርትራን ኣብ ከተማታት ትግራይ ብዛዕባ ዘካይድዎ ዘለዉ ህሉው ኩነታት ዝምልከት ሓበሬታ ክህልወና እዩ። ኣብ እዋን ዘተ መንግስቲ ትግራይን ኢትዮጵያን ዝነበረ ቀንዲ ብድሆ እንታይ ምዃኑ እውን ተቓሊዑ ኣሎ። ነዚ ዝድህስስ ሓበሬታ እውን ሒዝናልኩም ቀሪብና ኣለና። ኣብ ኤርትራ ኣብ ዝተፈላለያ ሆስፒታላት ክእለዩ ዝጸንሑ ውጉኣት ኢትዮጵያውያን ወታደራት እውን ናብ ዓዶም ከም ዝተሰነዩ ዝገልጽን ከምኡ እውን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ሓይልታት ኣምሓራን ኤርትራን ሓድሽ ግጥም ምጅማሩን ዝብሉን ካልኦትን ሒዝናልኩም ቀሪብና ኣለና። ምክትታልኩም ንዕድም። ኣብ ጽባሕ ምፍራም ትግባረ ስምምዕ ሰላም ናይሮቢ ጸላእቲ ሓይልታት ሰራዊት ኣብይ ኣሕመድን ኤርትራን ኣብ ከተማታት ትግራይ ከካይድዎ ዝጸንሑ ግፍዒ ኣጠናኺሮም ቀጺሎምሉ ከም ዘለዉ ፍልፍላትና ሓቢሮም። ብመሰረት ዝተረኸበ ሓበሬታ ትማሊ ኣብ ከተማታት ሸራሮ፣ ሽረ እንዳስላሰን ኣክሱምን ሰራዊት ኢትዮጵያን ፌደራል ፖሊስን ብምትሕብባር ብርክት ዝበለ ሰብ ይኣስሩ ከም ዘለዉ ተፈሊጡ። ሻዕብያ እውን ብፍላይ ኣብ ገጠራት ከባቢ ናይ ምቕታልን ናይ ምስዋርን ስራሕ ይሰርሕ ከም ዘሎ እቶም ፍልፍላትና ኣመላኺቶም። ምስዚ ተኣሳሲሩ እውን ኣብ ከተማታት ሽረን ኣክሱምን መኻይን ሓዊሱ ብዙሕ ንብረት ይዘርፍ ዘሎ እንትኸውን፣ ናይ ኢትዮጵያ ሓይልታት ገዛ ንገዛ እናዞሩ ይፍትሹን ንብረት ምውሳድ እውን ቀጺሎምሉ ከም ዘለውን እዩ ንምፍላጥ ተኻኢሉ ዘሎ። እቲ ዝገርም ድማ ሰራዊት ሻዕብያ ኣብ ሸራሮ ገዛ ንገዛ እናዘወረ ንብረት ውልቀ ሰብ ካብ ምውሳድ ብተወሳኺ መሽረፈት እውን ከይተረፈ ዳርጋ ሙሉእ ብሙሉእ ንብረት ገዛውቲ እታ ከተማ ከም ዝጓሕጉሕዎ እዩ ዝረኸብናዮ ሓበሬታ ኣመላኺቱ ዘሎ። መንግስቲ ኣብይ ኣሕመድ ኣብ ስምምዕ ዘተ ሰላም ሰብኣዊ ሓገዝ ክኣቱ እየ፣ መሰረታዊ ኣገልግሎታት ክኸፍት እየ ዋላ እኳ እንተበለ፣ ዛጊድ ኣብ መሬት ዝኾነ ተግባር ከም ዘይተራእየን መብራህቲ ሓዊሱ ዝኾነ ይኹን ኩሎም ግልጋሎታት ኣብ ኩሎም ከባብታት ከም ዘየለውን ተፈሊጡ ኣሎ። ብተዛማዲ ሓበሬታ ኣብ ዞባ ደቡብ መሬት ትግራይ ወሪሮም ዝርከቡ ተስፋሕፋሕቲ ሓይልታት ኣምሓራን ወታደራት ኢትዮጵያን እውን ገበናት ምጽናት ዘርኢ ይፍጽሙ ከም ዘለዉ እዩ ተሓቢሩ ዘሎ። ኣብ ከተማ ኣላማጣ ኣስታት 5000 ዝገፈፍዎም ሰላማውያን ተጋሩ ናብ ዝኾነ ይኹን ኣገልግሎት ዘይብሉ ጸልማት ደልሃመት ማእከል መዳጎኒ ኣእትዮም ገበናት ምጽናት ዘርኢ ይፍጽሙሎም ከም ዘለዉ እዩ ተረጋጊጹ። ኣብ ምዕራብ ትግራይ ተጋሩ ብጅምላ ብምቕታል፣ ብምስቓይ፣ ክስደድ ብምግባርን ብምስዋርን ሙሉእ ምጽናት ዓሌት ዘካየዱ ተስፋሕፋሕቲ ሓይልታት ኣምሓራ ሕጂ እውን ናብ ራያ ኣትዮም እዚ ሰይጣናውን እኩይን ተግባር ኣጠናኺሮም ይቕጽልሉ ከም ዘለዉ እዩ ዝተረኸበ ሓበሬታ ዘመላኽት። ኣብ ፕሪቶርያ ብክልቲኦም ወገናት ዝተፈጸመ ስምምዕነት ሰላም መንግስታት ትግራይን ኢትዮጵያን ድሕንነትን ውሕስነትን ሲቪልያን ምሕላው ዝብል ዋላ እኳ እንተኾነ ዛጊት ግን ኣብ ባይታ ኣይተሸረፈን። ኣብ እዋን ዘተ መንግስቲ ትግራይን ኢትዮጵያን ዘይምትእምማን ቀንዲ ብድሆ ከም ዝነበረ ተገሊጹ። ንክልተ ዓመት ኣብ ሰሜን ኢትዮጵያ ማለት እውን ኣብ ትግራይ ክካየድ ዝጸንሐ ኲናት ደው ንምባል ኣብ መንጎ መንግስቲ ትግራይን ኢትዮጵያን ዝተበጽሐ ስምምዕ ናብ ተግባር ዝሰጋገረሉ ደረጃ በጺሑ እዩ። ኣብ ደቡብ ኣፍሪቃን ኣብ ኬንያን ኣብ ዝተኻየደ ዘተ ላዕለዋይ ሓላፊ ተዛተይቲ መንግስቲ ኢትዮጵያ ከምኡ እውን ናይ ቀዳማይ ሚኒስትር ኣብይ ኣሕመድ ኣማኻሪ ጸጥታ ዝኾነ ኣምባሳደር ሬድዋን ሑሴን ኣብ ናይሮቢ ብዛዕባ ዝነበረ ጻንሒት ኣመልኪቱ ምስ ቢቢሲ ኣብ ዘካየዶ ቃለ መሕተት፣ ኣብ ናይሮቢ ኣብ ዝተኻየደ ዘተ እቲ ቀንዲ ብድሆ እንታይ ነይሩ ተባሂሉ ንዝቐረበሉ ሕቶ እንትምልስ፣ እቲ ቀንዲ ፈተና ዘይምትእምማን እዩ ነይሩ። ብሰለስተ ገጻት ናይ ኲናት ኢና ሓሊፍና። ከምኡ ድማ ክስታት ዝርከብዎም ብዙሓት ጉዳያት እዮም ነይሮም። ኣዝዩ ዓሚቝ ዘይምትእምማን ስለ ዝነበረ፣ ንክልቲኦም ወገናት ዘሻቕል ጉዳያት ንምትዕርራይ ክንሰርሕ ጸኒሕና ዝበለ ኮይኑ፣ ስለዚ ኣብ መንጎና ዝነበረ ፍልልይ ንምምላእን ናብ ሓበራዊ ስምምዕ ንምምጻእን ዝኸድናዮ ሓደ መንገዲ ኮይኑ፣ እቲ ካልእ ድማ መንግስቲ ፌደራል ዝውክሎ ህዝቢ ኣሎ፣ እቲ ካልእ ወገኑ ብተመሳሳሊ ዝውክሎ ህዝቢ ኣሎ። ነዞም ክልተ ኣካላት ዝወከሎም ድማ ዝጽበዮ ነገር ኣሎ። ስለዚ ቅኑዕ ዘይኮነ መልእኽቲ ከሕልፉ ይኽእሉ እዮም ዝበልናዮም ጉዳያት ብሓባር ክነዕርዮም ነይሩና። ኣብዚ ነፍሲ ወከፍ ሰነድ ምምልካትን ብዝበለጸ ምትዕርራይን ክንገብር ነይሩና። እዚ ምግባርና ነቲ ውዕል ሰላም ክዕንቅፉ ዝኽእሉ መልእኽትታት ከይህልዉ ካብ ዝብል እዩ ብቕኑዕ ልቦና ዝተገበረ ኮይኑ ድማ ኣህላኽን በዳህን ነይሩ። ዋላ እኳ እዚ ኣብ ኬንያ ዝተገብረ ስምምዕ ነቲ ኣብ ፕሪቶርያ ዝተበጽሐ ስምምዕ ከመይ ይተግበር ኣብ ዝብል ስለ ዝኾነ ቅልል ዝበለ ክኸውን እዩ ዝብል ሓሳብ እንተነበረ፣ ዘይምትእምማን ስለ ዝነበረ ግን ከቢድ ክኸውን ገይርዎ ኢሉ። እቲ ኣብ ፕሪቶርያ ዝተኻየደ ዘተ ግን ከቢድን ኣዝዩ ኣሸጋርን ነይሩ። እዚ ኣብ ኬንያ ዝተበጽሐ ስምምዕ ኣብ ወታደራውን ጸጥታውን ዓይኒ ብምምልካት ወታደራውያን ሓለፍቲ ዝሰማምዑሉ እዩ ነይሩ። ነቲ ንምትግባሩ ዘሸግርን ዘየሸግርን እቶም ወታደራውያን ሓለፍቲ እዮም ዝፈልጥዎም። እንተኾነ ካብ ፈለማ ተተሓሒዞም ዝመፁ ዘይምትእምማን ነይሮም እዮም። ስለ ዝኾነ እዩ ካብቲ ዝተሓሰቦ ንውሕ ዝበለ ግዜ ወሲድና ኮፍ ኢልና ነቲ ዝነበረ ፍልልይ ክነዕርዮ ፈቲንና ኢሉ። እንተኾነ ነዚ ኩሉ ሓሊፍና ነቲ ስምምዕ ፈሪምና ኣለና። ድሕሪ ሕጂ እቲ ሓላፍነት ናትና እዩ። ካባና ትፅቢት ዝግበር ነገራት ተረዲእና ምትዕራይ፣ ብቆራፅነት ምቕጻልን ከምኡውን ነዚ ስምምዕ ንምትግባርን ዘጋጥሙና ዕንቅፋታት ምስጋር ከድሊ እዩ። በዚ እውን እቲ ስምምዕ ኣብ መወዳእታ ውፅኢታዊ ኮይኑ ተዛዚሙ ኣሎ ክብል መሊሱ። ካልእ ቢቢሲ ስግግር ፍትሒ ኣካል እቲ ስምምዕ ክኸውን እዩ። እንተኾነ እቲ ፖለቲካዊ መስርሕ ነቲ ናይ ፍትሒ መስርሕ ከየዕብልሎ ስግኣት ኣሎ። ኣብዚ ኩናት ከቢድ ግህሰት ሰብኣዊ መሰላት ዝተፈጸሞም ዜጋታት ፍትሕን ካሕሳን ክረኽቡ መንግስቲ ፌደራል ክሳብ ክንደየናይ ድልው እዩ ክብል ሕቶ ዘቕረበ ኮይኑ፣ ኣምባሳደር ሬድዋን ሁሴን እንትመልስ ድማ ኣብዚ ኩናት ገበናዊ ተግባራት ተፈጺሞም እዮም። ገለገለ ብመርትዖ ክስነዩ ዘለዎም እዮም። ካልእ እውን ኣስፊሕካ ምዕዛብ ዝሓቱ እዮም። እቲ ቀንዲ ሽግር እዚ ገበን ጥራይ ኣይኮነን። እቲ ዝዓነወ ማሕበራዊ ምትእስሳር ይዓቢ። ኣብ ዝሓለፈ 30 ዓመታት ነቲ ብዙሕነት ናይ ብሄር ብሄረሰባት ካብ ልክዕ ንላዕሊ መጢጡ ፖለቲካዊ መልክዕ ብምትሓዝ ናይ ሓባር መንነትና ጥቕምናን ብምርሳዕ ስለ ዝተሃስየ፣ ነዚ ዝተሃስየ ማሕበራዊ ምትእስሳር ብምጽጋን ኢና ክንፈትሖ ንኽእል። ነዚ ከዓ እቲ ማሕበረሰብ ብናቱ መንገዲ ብናይ ሓባር ኢትዮጵያውነት ደልዩ ከም ዝረኽቦ ብምግባር ኢና ክንፈትሖ ንኽእል። እንተኾነ ብርግጽ ነቲ ዝተፈጸመ ገበናት ብመርትዖ ብምድጋፍ እቶም ከቢድ ገበን ዝፈጸሙ ናብ ቤት ፍርዲ ቀሪቦም ተሓተቲ ክኾኑ ኣለዎም። እዚ ጥራይ ግን ኣይኮነን። ብዙሓት ግዳያት መጥቃዕቲ ብቤት ፍርድን ብይቕሬታን ጥራይ ዘይኮነ ክከሓሱን እቲ ዝኸሰርዎን ዘዕነዎምን ንኽምለሰሎምን ክንሰርሕ ኢና። ልዕሊ እቲ ብናብራ ስነ ኣእምሮኣዊ በሰላ ዝሓደገሎም እውን ኣለዉ። ስለዚ እዚ ኣብቲ ስምምዕ ዝተጠቕሰ ናይ ፍትሒ መስርሕ ነቲ ማሕበራዊ በሰላ ንኽፍውስ ጥራይ ዘይኮነ፣ እቶም ገበነኛታት ናብ ቤት ፍርዲ ብምቕራብ ፍትሒ ንኽረኽቡ እውን ዘጠቓልል እዩ ኢሉ። ኣብ መወዳእታ ቢቢሲ ድሕሪ እዚ ስምምዕ ዝስዕብ መስርሕ እንታይ እዩ? ኣብ ቀጻሊ ክገጥመና ይኽእል እዩ ትብልዎ ብድሆ ኸ እንታይ ኣሎ ኢሉ ነቲ ኣምባሳደር ኣብ ዘቕረቦ ሕቶ ድማ፣ ነቲ ሰላም እዚ ምምጻእና ኣብ ካልእ ክፋል ኢትዮጵያ ዘለዉ ጸገማት ንምፍታሕ ዕድል ዝህብ እዩ። ከምኡ እውን ነዚ ጸገም እዚ ክንፈትሕ እንተኽኢልና ኣብ ቀጻሊ ሃገርና ንኽንሃንጽ ዕድል ዝህበና እዩ። እዚ ኣብ ቀጻሊ ፍልልያትና ናብ ጸማዲ ግጭት ከየእትወና ኣቐዲምና ከመይ ጌርና ክንፈትሖ ከም ዘለና ትምህርቲ ዝህብ ኢለ ይሓስብ። እዚ መስርሕ ሰላም ነዚ ጥራይ ዘይኮነ ካልእ ጸገማት እውን ብኣሳታፊ ፖለቲካዊ ዘተ ክፍታሕ ከም ዝግባእ ኣብነት ክኸውን ዝግብኦ እዩ። ኩሉ ኣካል ክስምዓሉ ዝኽእል መድረኽ ብምኽፋት ፍልልያት ክፍታሕ ከም ዝኽእል ዘርኢ እዩ ብምባል መልሲ ሂቡ ኣሎ ኣምባሳደር ሬድዋን ሁሴን። ኣብ ኤርትራ ኣብ ዝተፈላለዩ ሆስፒታላት ክእለዩ ዝጸንሑ ውጉኣት ኢትዮጵያውያን ወተሃደራት ናብ ዓዶም ከም ዝተሰነዩ ተሓቢሩ። ኣብ ኤርትራ ኣብ ዝተፈላለዩ ሆስፒታላት ክእለዩ ዝጸንሑ ኢትዮጵያውያን ወተሃደራት ብነፈርቲ መንገዲ ኣየር ኢትዮጵያ ኣቢሎም ናብ ዓዶም ምፍናዎም እዩ ተገሊጹ ዘሎ። እቶም ኣብ ባረንቱ፣ ተሰነይ፣ ከረን፣ ኣስመራን ዓሰብን ኣብ ዝርከባ ሆስፒታላትን ግዝያዊ መእለዪ ውጉኣትን ክሕከሙ ዝጸንሑ ኢትዮጵያውያን ወተሃደራት በብእዋኑ ናብ ዓዶም ከም ዝተፋነዉ ዝሓበሩ ነዚ ሓበሬታ ዝለኣኹ ፍልፍላትና፣ ብ10 ሕዳር ድማ ከቢድ መውጋእቲ ዘለዎም ዓሰርተታት ካብኣቶም ኣብ ሰዓታት ናይ ምሸት ብነፋሪት መንገዲ ኣየር ኢትዮጵያ ናብ ኣዲስ ኣበባ ከም ዝተጓዓዙ ሓቢሮም። ኣብ ትግራይ ዳግም ተወሊዑ ንልዕሊ ክልተ ኣዋርሕ ኣብ ዝቐጸለ ኲናት ዝተወግኡ ኣማኢት ወታደራት ኤርትራን ኢትዮጵያን ብሓባር ኣብ ሆስፒታላት ኤርትራ ይእለዩ ከም ዘለዉ ክሕበር ጸኒሑ እዩ። ኣብ ርእሲ እዚ መንግስቲ ኤርትራ ፈኲስ ጉድኣት ንዝበጽሖም ወታደራት ኤርትራን ኢትዮጵያን ዝእለይሉ ግዝያዊ ማእኸላት ኣብ ዝተፈላለያ ከባብታት ኣቑሙ ከም ዘሎ እቶም ፍልፍላትና ኣረጋጊጾም። ኣብቲ ኲናት ዝተወግኡ ወታደራት ኤርትራን ኢትዮጵያን ንምሕካም ኣብ ዝካየድ ዘሎ መስርሕ በዝሒ ደም ስለ ዘድለ ብሃገር ደረጃ ደም ናይ ምልጋስ ወፍሪ ክካየድ ከም ዝጸንሐን ይቕጽል ከም ዘሎን ድማ ሬድዮ ኤሬና ሓቢራ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ሓይልታት ኣምሓራን ኤርትራን ገጢሞም። ኣብ መንጎ ትግራይን ኢትዮጵያን ዝተፈረመ ስምምዕነት ሰላም ስዒቡ ተዳሂሎም ዘለዉ እቶም ኣብ ትግራይ ኣትዮም ዘለዉ ወረርቲ ሓይልታት ኤርትራን ኣምሓራን ነቲ ፍልፍል ፋይናንሶም ወታደራዊ ሓይሎምን ዝኾነ ኣብይ ኣሕመድ ስኒ ከም ዝነኸስሉ እዩ ተገሊጹ ዘሎ። ወራር ሰራዊት ኤርትራ ብግልባጡ ናብ ትግራይ ተወሳኺ ሓይልታት ዘእቱ ዘሎ ኮይኑ፣ ሓይልታት ኣምሓራ እውን ካብ ዝወረርዎ መሬት ትግራይ ከም ዘይወጹ ሃሊኾም ይርከቡ። ኣዛዚ ሰራዊት ኢትዮጵያ ጀነራል ብርሃኑ ጁላ ትማሊ ኣብ ዝሃቦ መብርሂ፣ እቲ ስምምዕነት ዘይተወሓጠሎም ኢትዮጵያ ኣብ ኲናት ክትነብር ብምግባር ክኸስቡ ዝፍትኑ ታሪኻውያን ጸላእትና ናይ ውሽጢ ሓይልታት ክዕንቅፉ ክፍትኑ እዮም። ነዚ ድማ ቃልሲ ይሓትት ኢሉ ኣጠንቂቑ ምንባሩ ዝዝከር እዩ። ተስፋሕፋሕትን ወረርትን ኣምሓራ መሬት ምዕራብን ደቡብን ትግራይ ወሪሮም ንኽወጹ ይወሃቦም ኣብ ዘሎ ትእዛዝ እምቢተኝነቶም የስምዑ ከም ዘለዉ ዝፍለጥ ኮይኑ፣ ምስ ወራር ሓይሊ ኤርትራ ኮይኖም ድማ ኣንጻር ኣብይ ክሳብ ምውጋእ ክንበጽሕ ኢና እናበሉ ይፍክሩ ምህላዎም እዩ እቲ ዘደንጹ። ኣበሃህላ። ክቡራትን ፍትዋትን ተኸታተልቲ ቀዳሞት ሚድያ፣ ነሰዓት ዘዳለናልኩም ዜናታት እምበኣር ነዚኦም ይመስሉ ነይሮም። ስለ ዝተኸታተልኩምና ኣዚና ኢና ነመስግን። ብኻልኦት መሊስና ክሳብ ንራኸብ ሰሰናዩ ንዓኹም።